ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ተጋደልቲ ደቂ ኣንስትዮ ትግራይ በዓል ኣሸንዳ ኣብ ታሪኻዊት ቦታ ደደቢት ብድሙቕ ኣኽቢረንኦ ከም ዝወዓላ ተፈሊጡ ኣሎ። ዝርዝሩ ኣብቲ ቦታ ተረኺቡ ነቲ ድሙቕ በዓል ዝተኸታተለ ወኪልና ከም ዝስዕብ ከቕርበልና እዩ። ኣብ ከተማ ደደቢት ተጋደልቲ ኣርማ 1 ክፍለ ሰራዊት ቀይሕ ኮኾብ ዝተኸበረ በዓል ኣሸንዳ ኣከባብርኡን እንታይነቱን ናይ 101 ኮር ጉዳይ ደቂ ኣንስትዮ ዝኾነት ተጋዳሊት ዙርያ ሸብርሃን ካልኦት ተጋደልትን ብኸምዚ ይገልጾ። ከቢድ ጉዕዞ ፈታኒ፣ 8 ወርሒ ዘይኮነ 8 ዓመት እዩ ነይሩ። ብጣዕሚ ፈታኒ ዝኾነ ቃልሲ ሓሊፈን ሕዚ ኣሸንዳ ክብላ ከለዋ እዚ ብጣዕሚ እዩ ደስ ዝብል። ምክንያቱ ባህልና ኣይንርስዕን እዩ። ምንም መጋየፂ የድልን። እዚ ዕጥቀን ክንዲ ኣሸንደአን ዕጥቀን ብመጋየፀን ቡምባ ብረተን ሒዘን ኣሸንዳ ክብላ ከለዋ እዘን ቆልዑ እዚአን ከም ታሪክ እየን። ፀላእተን ያው ኣንበርኪኸን ዓደን ነፃ ኣውፂአን ሕዚ ኣዴታተን በዓል ብፅቡቕ የኽብራ ኣለዋ። ኣሕዋተን ኣዴታተን ብናተን ቃልሲ ብዝገበሮ እዩ። በቃ ባህልና ክንርስዕ የብልናን። ኣብ ቃልሲ ኮይንና እውን ፅባሕ ይኹን ሎሚ ይኹን ባህሊ ክርሳዕ ስለ ዘይብሉ ናቲ ቆልዑ እውን ክኸድ ስለ ዘለዋ ካብዚ ተላዒልና ኢና ናይ ኣሸንዳ ምድላው ተገይሩ ማለት እዩ። ኣብዚ በዓል እዚ ዘለና ኣረኣእያ ዝነበረና ክብረት ዓሚ ብፅቡቕ፣ ቅድሚ ዓሚ፣ ዓሚ ብፅቡቕ እዩ ነይሩ። ዓሚ እውን ብኮሮና ተረቢሽና ነይርና ኢና። ብሂን ዋላ ኮሮና ይኹን ተመሓላሊፍና ንሕና በዓልና ዘለና ባህልና ንምጥንኻር ብጣዕሚ ኢና ፅዒርና፣ ንፅዕር ኢና እውን ኣኽቢርናዮ እውን እዩ። ሕዚ እውን ኣብ ገድሊ ኮይና ትግራይ ሓራ ንምውፃእ፣ ትግራይ ዓባይ ሃገር ንምፍጣር ብጣዕሚ ድልዋት ኢና፣ ዝግጁታት ኢና። ኣብ ዝነበረና ሓራ መሬትና ኮይና፣ ጅግንነትና ብስእነትና ዘውፃእናዮ ሓራ መሬት ኮይና ንሕና በዓልና ኣኽቢርና ኣለና። ሎማዓንቲ ደስ በሃሊ በቃ ነይሩ ናይ ኣሸንዳ በዓል ማለት እዩ። ልክዕ በቃ ከምቲ ኣብ ገዛኻ ኮንካ ተሕልፎ እዩ ነይሩ። ቢያንስ ካብቲ ወለዲ ምስላይ ኮይኑ ግን ከዓ እዚ በቃ ብደንቢ ኢና ጌርና ኣኽቢርናዮ። ካብኣተን ብዘይንእስ ንደቂ ኣንስትዮ ትግራይ እንኳዕ ኣብፀሐክን ክብል ይፈቱ። ካብኡ ሓሊፉ እውን ነዚ በዓል እዚ ንሕና ኣብ በረኻ ኮይና ነኽብሮ ኣለና። ንሳተን እውን ከማና ከምዘ ንሕና ድሙቕ ኮይና ነኽብሮ ዘለና ኣብኡ ኣድሚቐን ከም ዘሕልፍኦ ርግፀኛታት ኢና ማለት እዩ። ካብኡ እውን ከምዚ ንዓመታ ከዓ ብሓደ ትግራይ ሙሉእ ብሙሉእ ሓራ ኣውፂእና ብሓደ ክነኽብሮ ኢና ማለት እዩ። እተን ተጋደልቲ ምስ ፀላእተን እናተኳሽሓ በዓል ኣሸንዳ ከም ዘብዓላን ንቐፃሊ ተልእኾ እውን ምሉእ ምድላው ከም ዝገበራን ገሊፀን። ንሕና ተቆኒና ዘሕለፍናዮ ወይ ምስ ወለድና ዕርፊ ኮይና ዘሕለፍናዮ በዓል ሕዚ ኣብ በረኻ ኮይና ክነብዕሎ ከለና ቀፃሊ እውን በቃ ምስ ወለድና ኮይና ሰላም ኮይና ሃገርና ሰላም ጌርና ኣብ ምስ ወለድና ክነውዕሎ ብጣዕሚ ደስ ይብለና። ንሕና ባህልናን ክብርናን ክገሃሰና ዘይንደሊ ሰባት ኢና እሞ ኣሸንዳ ተኣኻኺብና ኣሸንዳ ክነውዕሎ ከለና ብጣዕሚ ደስ ዝብል ነይሩ። ምክንያቱ ንሕና ብፀላኢ ብዙሕ ግዜ ተረቢሽና፣ ብዙሕ ግዜ ፃምእ ህኮት ፈጢርና፣ ንኩሉ ፅዒርና ኣብዚ በፂሕና ብሓንሳብ ኮይና ክንደይናይ ጅግንነትና መስኪርና ብሓንሳብ ኮይና ክነውዕሎ ከለና ብጣዕሚ ደስ ዝብል እዩ። በቃ ስምዒቱ ዝለዓለ እዩ። እንታይነት ኣብ ባህልና እንታይ ዓይነት ክብሪ ከም ዘለና እና እንታይ ዓይነት ስምዒት ከም ዘለና ብጣዕሚ ዝገልፅ እና ደስ ዝብል፣ ብጣዕሚ ደስ ዝብል ነይሩ። ንሕና ዋዕሮ ትግራዎት ኣብዚ ረሃፅና ደምና ኣፍሲስና፣ ንትግራይና ደምና ኣፍሲስና፣ ኣዴታትና ኣባና ክድፈራ፣ ኣሓትና ምሳና እንዳሃለዉ ክሕረዱ ዘይንደሊ ስርዓት፣ ኣህዳዊ ስርዓት፣ ሕዚ እውን ተስዓሪ ሃዳሚ ስርዓት ከም ዘለና፣ ንሕና እውን ቀፀልቲ ዓወትና ከም ዝቕፅሉን ናይ ግድን ብስሩ ናይ ግድን ምዃኑ ኣብ ሓደ መዓልቲ ዓወትና ከም ንፍፅሙን ክሕልፍ ይደሊ። እሞ ከዓ ብህዝቢ ትግራይ፣ መላእ ህዝቢ ትግራይ ለላ ጓል ኣንስተይቲ ኣሸንዳ በዓል እንኳዕ ኣብፀሐኪ ይብል እሞ፣ ኣሸንዳ ዒምቦ መፀት፣ ኣሸንዳ ዒምቦ መፀት፣ ናተዳመሰት፣ ኣሸንዳ ንዓሚ ንዓሚ፣ ኣሸንዳ ተራኺብና ንዓሚ። ምድላውና ሕዚ እውን ቀፃሊ እዩ። እቲ ቃልሲ እውን ሕዚ እውን ቀፃሊ ስለ ዝኾነ ልክዕ ብቶ ቃልሲ ንቕፅለሉ እቲ ምድላዋትና እውን ቀፃሊ እዩ። ብምቕፃል እውን ብደንቢ ካብዚ ብዝበለፀ ጠንኪርና ክንሰርሕ ኢና ማለት እዩ። ትግራወይቲ ዋዕሮ በቃ ደቂ ኣንስትዮ ትግራይ ጀጋኑ ብምዃነን እየን ኣብዚ በረኻ እዚ ዓቐብ ቁልቁለት ሜዳ ከይበላ ዝኹን ናይ ድኻም ጥሜት ተፃዊረን እየን ኣብዚ በፂሐን እዚ ቃልሲ ማለት እዩ። እና ሕዚ እውን ኣብተን ደገ ዘለኽን እውን ክሳዕ ዘይተፀንበርክን እንዳሃለኽን ንክትፅንበራ ናብዚ ብትሕትና ይሓትት ማለት እዩ። ጉጅለ ፋሽስቲ ኣብይ ኣሕመድ ገበርቲ ሰናይ ትካላት ንሰራዊት ትግራይ ሓገዝ ይገብሩ ኣለዉ ብዝብል ዘቕረቦ ጠቐነ ካብ ሓቂ ዝረሓቐ ከም ዝኾነን እኳ ደኣስ እቲ ፋሽስታዊ መራሒ ናብ ትግራይ ሰብኣዊ ሓገዝ ከይኣቱ ዕንቅፋት ይፈጥር ከም ዘሎ ተገሊጹ። ጉጅለ ፋሽስቲ ኣብይ ኣሕመድ ገበርቲ ሰናይ ትካላት ንሰራዊት ትግራይ ሓንሳእ ፍሉይ ጉልበት ዝህብ ምግቢ ጸኒሑ ድማ ዝተፈላለዩ ሓገዛት ይገብሩ ኣለዉ ክብል ከም ዝጸንሐን ትካል ተራድኦ ኣሜሪካ ንዓለም ለኸ ልምዓት ኣሜሪካ ዩኤስኤድ ድማ ሓደ ካብቶም እዞም ትካላት ከም ዝኾነ ንምግላጹ ኣዲስ ስታንዳርድ ጸብጺቡ ኣሎ። ትካል ተራድኦ ኣሜሪካ ንዓለም ለኸ ልምዓት ኣሜሪካ ነቲ ጉጅለ ፋሽስቲ ዘቕረቦ ክሲ ካብ ሓቂ ዝረሓቐ ብምባል ከም ዝነጸጎን እኳ ደኣስ ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ዕንቅፋት ይፈጥር ከም ዘሎን እቲ ዜና ሓቢሩ ኣሎ። ኣመሓዳሪት ዩኤስኤድ ሳማንታ ፓወር ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ዓብዪ ዕንቅፋት ይፈጥር ከም ዘሎ ብምግላጽ፣ በዚ ዝተልዓለ ድማ ናብ ትግራይ ክኣቱ ካብ ዝግብኦ ረድኤት እቲ 10 ሚእታዊ ጥራሕ ከም ዝተኸፋፈለን ሰኣን ቀረብ ድማ ኣብ ትግራይ ዝርከቡ መኽዝናት ሰብኣዊ ሓገዝ ጥርሖም ከም ዝተረፉ ኣብ ዝሓለፈ ሰሙን ሓቢረን ነይረን። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩሉ ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እኮ ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ናብ ትግራይ ከም ብሓዱሽ ምእታው ከም ዘተሓሳሰቦም ሕብረት ኣውሮፓን መንግስቲ ኣሜሪካን ሓቢሮም ኣለዉ። ሕብረት ኣውሮፓ ከም ዝሓበሮ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ቀረባ መዓልታት ናብ ትግራይ ከም ብሓዱሽ ምእታዉ ዘተሓሳስብ እዩ። ብኸቢድ ብረትን ታንክታትን ዝተሰነየ ገዚፍ ቁፅሪ ዘለዎ እቲ ባዕዳዊ ሰራዊት ብፍላይ ኣብ ምዕራብ ትግራይ ከባብታት ሕሞራን ዓዲ ጎሹን ከም ዝተዋፈረን ፋሽስቲ ኣብይ ኣሕመድ ድማ ብሕቡእ ኣብቲ ዝሓለፈ ሰሙን ናብ ኣስመራ ምብጻሕ ከም ዝገበረን ሮይተርስ ምንጭታት ሕብረት ኣውሮፓ ብምጥቃስ ጸብጺቡ ኣሎ። ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ብቅድሚ ትማሊ ሶኒ ኣብ ዘርግሕዎ ሓበሬታ ድማ ሃገሮም በቲ ኣብ ቀረባ መዓልታት ናብ ትግራይ ከም ብሓድሽ ዝኣተወ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ከም ዝተሻቐለት ኣመልኪቶም። ወሃቢ ቃል ሴንትራል ኮማንድ ሰራዊት ትግራይን ኣማኻሪ ፕሬዚዳንት መንግስቲ ትግራይን ተጋድላይ ጌታቸው ረዳም ውልቀ መላኺ ኢሳያስ ኣፈወርቂ ናብ ምዕራብ ትግራይ ተወሳኺ ክፍላተ ሰራዊት ከም ዝለኣኸ ቅድሚ 10 መዓልታት ሓቢሮም ነይሮም። መንግስቲ ኣሜሪካ ኣብ ልዕሊ ህዝቢ ትግራይ መዳርግቲ ኣልቦ ግፍዕታት ናይ ዝፈጸመ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኢታማዦር ሹም ኣብ ልዕሊ ዝኾነ ጀነራል ፊሊጶስ ዮሃንስ ብሶኒ ከቢድ ማዕቐብ ከም ዘንበረ ዝዝከር እዩ። ፋሽስቲ ኣብይ ኣሕመድ ኣብ ልዕሊ ተጋሩ ዝጀመሮ ማእሰርቲ፣ ምስዋርን ካልኦት ግፍዕታትን ኣጠራኺሩ ንምቕጻል ሓደ ጉጅለ ከም ዘጣየሸ ተገሊጹ። እቲ ኣብ ትሕቲ ፌደራል ፖሊስ ዝተጣየሸ ጉጅለ ኮሚሽናት ፖሊስ ኩለን ክልላት ከም ዝሓቆፈን ካብ ትግራይ ወጻኢ ኣብ ልዕሊ ዝነብሩ ተጋሩ ዝተጀመረ ኣልማሚታዊ ተግባር ማእሰርቲ፣ ምስዋርን ካልኦት ግፍዕታትን ኣጠናኺሩ ንምቕጻል ዝዓለመ ከም ዝኾነን ተፈሊጡሎም። ዘለዓለመ መንግስቴ ዝተባሃሉ ምኽትል ኮሚሽነር ቢሮ ምርመራ ገበን ፌደራል ፖሊስ ኣብ ቀረባ እዋን ብብዙሕ ኣማኢት ዝቑጸሩ ተጋሩ ከም ዝተኣሰሩን ልዕሊ 1600 ሆቴላት፣ ሪል ስቴታት፣ ፋብሪካታትን ካልኦት ብተጋሩ ዝውነኑ ትካላትን ከም ዝተዓጸው ምግላጾም ኣዲስ ስታንዳርድ ኣፍሊጡሎም። ክቡር ወዝባና ወረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ ኣብ ሱዳን ግዝኣት ኣበይ ዝርከቡን ኣባላት ሓይሊ ዓቃቢ ሰላም ውድብ ሕቡራት ሃገራት ዝኾኑን ወተሃደራት ኢትዮጵያ ካብ እቲ ከባቢ ንኽወፁ ከም ዝተወሰነ ተሓቢሩሎም። ሚኒስትር ጉዳያት ወፃኢ ሱዳን ማርያም ኣልሳዲቅ ምስ ላዕለዎት ሰበ ስልጣን ውድብ ሕቡራት ሃገራት ቅድሚ ክልተ መዓልታት ከም ዝተዛተያን ክልቲኦም ወገናት ድማ ኣብ ግዝኣት ኣበይ ተዋፊሮም ዝርከቡን ኣባላት ሓይሊ ዓቃቢ ሰላም እቲ ዓለም ለኻዊ ውድብ ዝኾኑ ወተሃደራት ኢትዮጵያ ካብ እቲ ከባቢ ንኽወፁ ከም ዝተስማምዑን ሱዳን ትሪቡን ሓቢሩሎም። በዚ መሰረት ኣብ ኣበይ ተዋፊሮም ዘለዉ 3500 ወተሃደራት ኢትዮጵያ ናብ ሃገሮም ክምለሱ ከም ዝግበርን እዚ ኸይዲ ድማ ኣብ ውሽጢ ሰለስተ ኣዋርሕ ከም ዝዛዘምን እቲ ዜና ኣመልኪቱሎም። ፋሽስቲ ኣብይ ኣሕመድ ኣብ ልዕሊ ሱዳን ብዘሰጎሞ ጉጉይ ፖሊሲ ካብ ኢትዮጵያ ዝመፁ ኣባላት ዓቃቢ ሰላም ውድብ ሕቡራት ሃገራት ኣብቲ ምስ ደቡብ ሱዳን እትሰሓሓበሉ ግዝኣት ኣበይ ክጸንሑ ከም ዘይብሎም ብምሕባር እቶም ወተሃደራት ካብ ካልእ መንጎኛን ዘይሻራውን ሃገር ብዝመፀ ሓይሊ ክትክኡ ከም እትደሊ ብተደጋጋሚ እናገለጸት ከም ዝጸንሐት ዝፍለጥ እዩ። እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።